እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ ንሓላፍ መገዲ። ሰላምን ጥዕናን ኣብ መላእ ዓለም ኮንኩም ንቻነል መስትያት ቤትና ክትከታተሉ ብመንገዲ ዩቱብ ምሳና ዘለኹም ዝኸበርኩም ተኸታተልትና፣ ከምቲ ኣቐዲምና ቅድሚ ገለ መዓልታት ዝሓበርናኩም፣ ንሎሚ ምስ ድምፃዊ ፍረሰላም ሙሴ ኣብ ከተማ ግሪኽ ኣብ መንበሪ ገዝኡ ሰፊሕ ዕላል ክነካይድ መደብ ሒዝና መፂና ኣለና። ንድምፃዊ ፍረሰላም ሙሴ ኣብዚ መፂና ብዛዕባ ሞያውን ስነ ጥበባውን ህይወቱ ከዕልለና ሕቶ ሓቲትናዮ ፍቓደኛ ኮይኑ ኣብ ገዝኡ ስለ ዝዓደመናን ንከተማ ግሪኽ ከዓኒ ብምልእታ እንዳዞረ ስለ ዘዛወረናን ብጣዕሚ ብስምኩምን ብስም ተኸታተልቲ መስትያት ቤትና ማለት እዩ፣ ብስም ኩሎም መሳርሕተይ ኣባላት መስትያት ቤትና ብልቢ የመስግኖ። ፍረሰላም ሙሴ ኣብ ኣስመራ ብናይ ቀደም ኣፀዋውዕኡ መካነ ህይወት፣ ብናይ ሕጂ ከዓ ሆስፒታል ኦሮታ ተወሊድካ ኣብ ፈሮቤ ዓቢኻ። እወ። ናይ ፈሮብያ ናይ ኣስመራ ህይወት ንእስነት ከመይ ትዝክሮ? ብጣዕሚ ጥዑም ናይ ንእስነት ግዜ እዩ። ማለት ፍሉይ ዝኽሪ እዩ ዘለኒ ምስቲ እቲ ዝዓበኹሉ ገዛ ዓብዪ ካንሸሎ እዩ። ብጣዕሚ ኣግራብ ዘለዎ ገለ፣ እቶም ደቂ ገዛውተይ ከዓኒ ናይ ኩዕሾ ናይ ምፅዋት ባህሊ ነይሩ ሽዑ። ኣብ ገዛይ ሙዚቃ፣ ኣብ ደገ ከዓኒ ናይ ኩዕሾ ፖርቴረ ዞፍ እዮም ዝብሉ ነይሮም ኣብቲ ግዜ እቲ። ሕጂ ናይ ኩዕሾ ናይ ምርኣይ ብዙሕ ተኣሽሙ የብለይን፣ ግን ኩዕሾ ኣብ ዝረኣኹሉ ሰዓት እዝክሮ ፌሮቪያ። ብጣዕሚ ጽቡቕ ዝኽሪ እዩ ዘለኒ ናይ ንእስነት ኣብ ፌሮቪያ ማለት እዩ። ተወሊድካ ክሳብ ካብ ኤርትራ ወይ ካብ ኣስመራ ትወፅእ ኩሉ ግዜ ኣብ ፌሮቪያ ኢኻ? ኖ፣ ኣይኮነን። ኣብ ፌሮቪያ ክሳብ ወዲ 12 ዓመት ገለ። ድሓር ቁሩብ ኣባሻውል ከዓ ነይሮም እንዳ ኣደይ ስድራ ምዝዋር ገለ ክደሊ ምስ ጀመርኩ፣ ኣብኡ ይቐርበለይ። ምኽንያቱ ፌሮቪያ ብንእሽተይ ከለኹ ብጣዕሚ ፈራሕ ነይረ፣ ጸልማት ኣይፈቱን እየ። ኢለ ትዝውር ኣቢለ መታን ኣባሻውል ከተማ ስለ ዝኾነ ቀረባ ብኸምኡ ኣቢለ ኣቢለ ግዒዘ ሽዑ ጠቕሊለ ነባሻውል እናጣዕመኒ መፂኡ ስኻ። ያ፣ ኣብ ፈሮብያ ግን ሕጂ ኩዕሶ ገለ ኣልዒልካ ነርካ። ተራ ከምዚ ዝኾነ ወዲ ኣስመራ ወይ ኣብ ኤርትራ ዝዓበየ ሰብ ብቆልዕነቱ ዝፃወቶ ኩዕሶ እዩ እምበር ናብ ስፖርት ዝምባለ ዝዘንበለ ዓይነት ኣይኮነን። ኖ፣ ኣይኮነን። እቶም ደቂ ገዛውትና ክፃወቱ ስለ ዝረኣኹም ተሓዊሰ ፃወት ነይረ እምበር ዝምባለ ኣይኮነን። ወላ እውን ከምዚ ምስ እሶም ናይ ቀበሌ ገለ ይምደቡ ነይሮም። ኣነ ግን ስቕ ኢለ ፖርቴሮ ኮነሎ ስለ ህኩይ ስለ ነበርኩ ጉያ ኣይፈቱን እየ። ፖርቴሮ ኮነሎ ኣብኣ ግን ሰተት የላ። ግን ትቆልብ ነርካ ዶ? ነይሮም እንታይ እዩ ዞፍ ኣይፈልጥን እየ። ትቆልብ ከ ነርካ ዶ? ዋ፣ ቆላብ ኣብቲ ከዓ ናይ ካራተ ቁሩብ ትምህርትታት ገለ መለ ስለ ነበረ ምቆላብ ደኣ ዳነጠርኩ። ዳነጠርኩ እምበር። ጽቡቕ። ግን ወዲ 16 ዓመት ምስ ኮንካ ናብ ሽንግርዋ ክትወዳደር ኣቲኻ? ኖ፣ ኖ፣ 16። 16 ኣይኮነ፣ 15 ነርካ። 15 ነይረ። ኣብኡ ንኽትከይድ እንታይ ደፋፊእካ? ማለት ቅድሚኡ ትገብሮ ነገራት ነይሩ ድዩ ወይስ ክትፍተን ኢልካ ኢኻ ሃንደበት ከይድካ? ኖ፣ ኖ፣ ቅድሚኡ ከምቲ ዝበልኩ ካብ ገዛ ልክዕ ከምዚ ሕጂ ኤታን ምስ መሳርሒ ሙዚቃ ብቑል ከይበለ ዝላለ ዘሎስ ብንእሽተይ ከለኹ ኣቦይ ሙዚቀኛ ስለ ዝኾነ። ኤታን ወድኻ? ኤታን ወዲ ሕጂ ትስኢሉ ካብ ዓራት ትስኢሉ ንጉስ ኪቦርድ እዩ ዝርኢ። ትስኢሉ ካብ ዓራቱ ግን ሙዚቃ ይሰምዕ ገለ። ከምኡ ኣነ ከዓኒ ኣብ ገዛይ ማለት እቲ ዝዓበኹሉ ፌሮቪያ እንዳ ስድራይ ገዛይ ትስኢለሲ በዚ መሳርሒ ሙዚቃ ኪቦርድ፣ ላይፍ ድራም፣ ሳክስፎን፣ ጊታር ገለ ኩሉ ዓይነት መሳርሒ ሙዚቃ እዩ ነይሩ ኣቦይ። ሶልፌጆ እዩ ተማሂሩ እዩ ብኖታ። ስለዚ እሱ ጸኒሐኒ እቲ ናይ ምድራፍ፣ ናይ ደረፍቲ ይላገጽ፣ ገለ ይደግም፣ ከምኡ ተላጋጺ እየ ነይረ ብንእሽተይ ከለኹ። እሱታት ጸኒሐኒ፣ እቲ ሽንግርዋ ስቕ ኢሉ ሽዑ ካብ ዜሮ ዝተበገሰ ኣይኮነን። ደሓር እቲ ናይ ሽንግርዋ ኣጋጣሚ ምስ መጸ፣ ተዘይተመዝገብካ ሓይሽ ትብለኒ ነይራ ማዘር፣ ግን ኣገዲደ እያ። መዝግብኒ ዕና ኢለ እያ፣ ግድን ከተመዝግብኒ ኣለኪ፣ ስራሕ ይሰርሕ እየ ሽዑ፣ ስፖንሰር ባዕላ ስለ ዝኾነት እቲ ዕድመ እውን ገና ክምዝገብ ምስ መፅኹስ እሳ ዲያ እዛ ተዋሳኢት ክትምዝገብ መፅያ ኢሎም እቶም ዝፈልጥዋ እሳ ትምዝገብ ዘላ መሲልዎም ነዚ ቆልዓ እዚ ወደይ ከምዝግቦ ኢላቶም ይፈትን ደሓን እምበር ክንዲ ዝኾነስ ኣይተመዝገቡን ኣለዉ ኢሎም መቸም ፈቲነ። ስድራኻ ወለድኻ ኣብ ስነ ጥበብ ይነጥፉ እዮም? እው ይነጥፉ እዮም ክልቲኦም። እንታይ እዮም ዝገብሩ ብልክዕ? ኣቦይ ሙዚቀኛ እዩ፣ ደራፋይ ናይ ቀደም እዩ ማለት ብዙሕ ከምዞም ዝተጋነኑ ደረፍቲ ኣይኮነን። ብንህብ ዝብል ደርፊ ይፍለጥ። እንኮላይ ተዋስኦ እውን ዋሳእ ነይሩ እዩ። ኣደይ ከዓኒ ብዝበለፀ ብተዋስኦ እያ ትፍለጥ፣ ዳይሬክት ትገብር እያ ገለ። እወ ኣዴኻ ዳርጋ ኣብ ክንደይ እሞ ክንብሎ ኢና? I don't know። ማእለያ ዘይብሉ ፊልምታት ሰሪሓ እያ። ናይ ብሓቂ ብቕዕቲ ተዋሳኢት እያ። የቐንየላ፣ የቐንየላ። ናይ ብሓቂ ግን ኣነ እንታይ ኢለ ክሓተካ ኢለ፣ ምናልባት ስለምንታይ ናብ ተዋስኦ ዘይዘንበልካ? ናይ ኣዴኻ ስራሕሲ ማለት ብዙሕ ግዜ ኣብ ገዛኹም ከምዚ ስክሪፕት ገለሲ ይመጽእ እዩ ኢለ ይግምት። ክተንብቦ ትኽእል፣ ክትለማመድ እንከላ ትሪኣ ትኸውን። እታ ናይ ሙዚቃ ሲ ብኸመይ እያ፣ ብኸምኣ እያ፣ ስለምንታይ ኢኻ ናብ ሽትንግርዋ ኬድካ ዝበልኩኻ ብኸምኣ ምኽንያት እየ። እቲ ሙዚቃ ዓብሊሉ እምበር፣ ሓቃ ከም ዝበልካዮ ስክሪፕት ይመጽእ ኣብ ገዛ፣ ወላ እውን ሓደ ሓደ ግዜ ኣጽኒዓ ስክሪፕት ማዘር በይና ትዛረብ። እዋይ ኣደይስ ሎምስ ተጸሊላ እያ ምስለ ንብል ነይረ። ለከ ንሳ ክስታይ እያ ትገብር ዘላ። ትለማመድ እያ ዘላ። ደሓር ግን ንዓይ ቁሊሕ ክትብለኒ ምስ ጀመረት፣ ኣፍ ኣውፂአ እውን ክሓታ ክረዳዳእ ምስ ጀመርኩ፣ ኣነ ይሕዘላ ስክሪፕት፣ እሳ ብኮላ ተፅንዕ እያ። ኣብ ክልተ መዓልቲ እያ ትበልዖ ሓደ ስክሪፕት ሙሉእ። ብነብሳ ቴም ድኻታት እዮም ዝብልዋ ነይሮም ቀደም፣ ተጋዳሊት ኮላ ሜዳ። ኣነ ይሕዘላ ስክሪፕት፣ ንሳ ትዋስኣለይ ንዓይ። ገለ ከምዚታት ትገብር ነይረ እየ። ወላ እውን ድራማ እውን ፈቲነ ነይረ እየ ቀደም ብንእሽተይ ምስ በዓል ዮናስ ምሕረተኣብ ማይናስ፣ ዘርእሰናይ ዝበሃል ወዲ ዝደረሶ ሕጂ ኢትዮጵያ ድዩ፣ ኢትዮጵያ ረኺበ ነይረ። ምስ ማትኣ፣ እቶም መንእሰያት ናይ ማትኣ ኮይኖም ተመስሪቶም ነበሩ። ምዉቕ ፍቕሪ ዶ ዘይበርስ ሕውነት ትብል ድራማ ሰሪሕና ነይርና። ስለ ንእሽተይ ቆልዓ ሓዋ ነዛ ዙፋን፣ ወዳ ንዙፋን እዛ ምስ መን ሽሙ፣ ምስ ማይናስ ትሰርሕ። ኦኬ። ገለ ኮይነ እሳ ዝክራ። ካልእ እውን ምስ ማዘር ዝወሰደትኒ ገለ ድራማታት እውን ሰራሕክዎ ነይሩ። ናይ ድምፂ ሓፋሽ ገለ ከም ቆልዓ ኮይነ፣ ቆልዓ እየ ኣብቲ ግዜ እቲ። ያ። ኣይበራሕኩን ነይረ ከምዛ ሕጂ። ትሕቲ ዕድመ ኮንካ፣ ቆልዓ ኮንካ ናይ ድራማ ስራሕ፣ ግን እቲ ሙዚቃ ዓብሊልኒ እንታይ ክገብር። ያ፣ ጽቡቕ እዩ። ኣብቲ ሽንግርዋ ምስ ኣተኻ ኣስመራ ሽኮር ኣስመራ ቤላ ትብል ደርፊ ኢኻ ሒዝካ፣ ናይ ድምፃዊ ኣሮን ኣብርሃም፣ ንፉዕ ደራፋይ እዩ። ስለምንታይ መሪጽካያ እታ ደርፊ ካብቲ ኩሉ ደርፍታት? ኦኬ። ኣብቲ መጀመርያ ክወዳደር ከለኹ፣ ቆርጫጭ ኩሉ ኣከዳድንኡ ገለ ስታይሉ እቲ ቅጥኑ ደስ ብለኒ ስለነበረ ብናይ ቆርጫጭ፣ ብናተይ ምርጫ ናይ ቆርጫጭ ተወዳዲረ መጀመርያ፣ እቲ ብድምፂ ጥራይ ማለት እዩ። ደሓር ከዓ ካሪኦኬ ከዓኒ በዓል የማነ ዝመልእዎ ሙዚቃ፣ የማነ ኪዳነ እሶም ዝመልእዎ ሙዚቃ ከዓኒ፣ ብዙሓት ሰባት ናይ ኣብርሃም ኣፈወርቂ ናይ ባርያ ገለ ኢሎም ክሳብ ገብሩ ነይሮም። መወዳእቱ ግን ኣነ እዛ ደርፊ እዚኣ ከተገምግመኒ ትኽእል እዛ ናይ ቆርጫጭ ኢለ። ማለት ብዙሓት መማኽርተይ ነይሮምኒ። ኣሕዋተይ ገለ ዋላ ከዋኽብቲ ሪም ዝበሃሉ ጉጅለ ነይሮም ሽዑ ኣብቲ ግዜ እቲ ሳትረብ ክትምስረት ኮላ ነይረ እየ ምስኦም። ኸዶም ነይረ ኣብቲ ኤክስፖ እንዳኸድኩ ገለ ካብ ብዙሕ ሰብ ሓሳባት ዝወስድ ነይረ። መወዳእቱ ግን ኣብ ኣርዒ መፍታ ጽብቕተይ ናይ ቆርጫጭ ክልተ ግዜ ኣብ ኣስመራ ሽኮር ክመጸካ ብናተይ ምርጫ ኣይኮነን ንሱ። ናይ ጣኒቆን ኣስመራ ሽኮርን ሽዑ ናይ ምርጫ ዕድል ኣይነበረናን። ኦኬ። ደያኑ ንዖም ብጥዕሞም መምዘኒ ከም ዝነና ይኽእል እዩ ዝብልዎ ደርፍታት እዮም ሂቦምና ሽዑ። ግን ጽቡቓት ደርፍታት ናይ ጣኒቆ ከዓ ሽዑ፣ ናይ ጣኒቆ ከዓ ዓቢድናሉ ኢና 2004 ደስ ዝብል ሙድ ስለነበሩ ገለ ኣስመራ ሽኮር ከዓ ኣብ ቲቪ ክትመጽእ ከላ ገለ እቲ ደርፍስ ኣክሰፕት ዝገበርክዎ እዩ ነይሩ። ብጣዕሚ በታ ኣስመራ ሽኮር ኣብ ሽንግርዋ ተወዳደርካያ፣ ዳርጋ ብዙሕ ሰብ ብኣ እዩ መጀመርታ ፈሊጥካ፣ ርኢካ። ጽብቕቲ ኣስመራ ሽኮር። እዚኤን፣ እወ፣ መን እዩ ዳይሬክተር፣ ምስጉን ዘርኣይ፣ ሽዑ ኣናውንሰር ነይሩ ኣብታ ሾው ናይ ሽንግርዋ። እቶም ደያኑ እውን ጽቡቕ፣ ብስነ ጥበባዊ ብቕዓትሲ ጽቡቕ እዮም ፈሪዶምኻ። ሞራል ክሳዕ ክንደይ ደረጃ በጺሕካ ሽዑ ግዜ? በቃ ቶፕ 10፣ ቶፕ 10 በጺሐ። ካብኡ፣ ኣብ ዕጹው ኣኼባ ማለት እዩ፣ እቲ ውድድር ናተይ ካብ 40 ሰብ ክንደይ ሰብ እዩ መሪጽኒ? ሸሞንተ ሰብ ድዩ ገለ ናተይ ድምፂ ድሚፁ ማለት እዩ። ምስቲ ዕድመ ኣሎ ገለ ድንጋፅ ኣሎ ገለ እዚ ቆልዓስ ክዕወት ኣለዎ ዝብል ገለ ምሻ ኣሎ። ካብቶም መወዳደርተይ ተጋነነ ብቕዓት ሃልዩኒ በሊፀ ዘይኮነ ኣዝዮም ሓያላት ተወዳደርቲ እዮም ነይሮም። ኣዝያ ፈታኒት እያ ነይራ እታ ናይ ሽዑ ሽንግርዋ። ወላ እቶም ድሓር ዝመፁ ሽንግርዋ ተወዳደርቲ እውን ንፉዓት እዮም፣ ግን ስፔሻሊ ኣብታ ኣነ ክወዳደር ከለኹ ዝነበረት ሽንግርዋ ኣዝዮም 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 ክምህ ዘይብሉ ሰባት እዮም ነይሮም። ምስኦም ናይ ዕድል ነገር እዩ ቶፕ 10 በፂሐ እምበር ኣዝዮም ተባዓት ደረፍቲ እዮም ነይሮም። ካብ በዓል ኦሬን ጀሚርካ ገለ ናይ ዕድል ነገር ኮይኑ ቶፕ 10 ኣይበፅሑን ገለ። ሽዑ ምስቲ ዕድመይ ገለ መለ ሰብ መቸም መሪፅኒ፣ 38 ሰብ መሪፅኒ፣ ግን ኣብ ዕፁው ኣኼባ ኣብ ውድድር ንኸይኣቱ ናተይ ነጥቢ ካብቲ ናተይ ነጥቢ እኒኦ ዘሎ ካብኡ ንታሕቲ ዘሎ ሰባት ካብኡ ክኸውን እቲ ምርጫ ኣብ ዕፁው ኣኼባ ወዲኡ እሞ ዲሲፕሊን ምኽንያት እዮም ዝብሉ። ግን ኣቐዲሞም ቅድሚ እቲ ዲሲፕሊን ኣነ እዚ ነገር ሰሚዐ ሰዓታት ከብኩር ቅድሚ ምጅማረይ ኣቐዲሞም ወዲኦሞ ጸኒሖም። ግን ቶፕ 10 በጺሐ ነይረ። እቲ ዝተወዳደርኩ ሽዑ ኣብ ነጥቢ ኣተወን። ሱቕ ኢለ ነቲ ሰብ ኣበይ ጠፊኡ እዚ ቆልዓ ንኸይብሎም ጥራይ እዮም ኣቕሪቦምኒ። ግን ብዝኾነ ይኹን እቲ ናይ ሽንግርዋ ውድድር ተዓዊትካሉ ኢኻ ማለት እዩ። ብጣዕሚ። እቲ ናትካ ብቕዓት ኣርኢኻ ኢኻ፣ እቲ ክትገብሮ ዝግባኣካ ነገራት ጌርካ ኢኻ። ሕጂ ኣብ ሕጂ ኮንካ ክትዝክሮ ከለኻ እቲ ናይ ሽንግርዋ ውድድር ኣብ ሙዚቃዊ ህይወተይ ከምዚ ዓይነት ጽልዋ ኣሕዲርለይ እዩ ክትብልሲ ብኸመይ ትመዝኖ ማለት እዩ? እንታይ ተራ ነይርዎ? ዓቢ ተራ ነይርዎ። ዓቢ ጽልዋ ነይርዎ። በቲ ሓደ ወገን ዝስንዲ ቆልዓ ኣቢሎምን እዮም። እሱ ዓቢ ሃስያ ነይርዎ ኣብቲ ውልቃዊ ህይወተይ። ሰብ ብስድነት ስለ ዝጽበየካ ሽዑ ኩሉ ስለምንታይ ከምኡ ተጸቢካ? ውዑይ ስለ ዝነበርካ ዲኻ ዋላ? ኣይኮነን። ኣብቲ ዲሲፕሊን ምስ በሉ ሰብ እንታይ እዩ እቲ ዲሲፕሊን? ኣብ ሙዚቃ መምዘኒታት ኣሎ። ዲሲፕሊን ክበሃል ሓደ ደራፋይ ሰዓቱ ከኽብር ኣለዎ፣ ፓንክቹዋሊቲ፣ መድረኽ ከኽብር ኣለዎ። ንኣብነት ወልፍታት ዘለዎ ደራፋይ ኣብ መድረኽ ወላ ኣብ ትሬኒንግ ግዜ ከማነይ ቢራ ሒዝካ ንመድረኽ ኣይድየብን እዩ። ናይ ባዕሉ ግርማን ክብርን ኣለዎ መድረኽ። ሽጋራ ሒዝካ ንመድረኽ ኣይድየብን እዩ። እዚታት ዲሲፕሊናት ኣሎ። ነዚ ክዝርዝሮ ኣይክእልን እዮም። ብሓፈሽኡ ግን ንሶም ሰዓት ስለ ዝድንጉ ነበርኩ ዲሲፕሊን ኢሎምኒ። ናይታ ውድድር ቅጥዒ እውን ዝኾነ ኣብታ ውድድር ዘሎ ሰብ ናይት ክለብ ክሰርሕ ኣይፍቀዶን እዩ። እሰርሕ ነይረ ኣነ 15 ዓመት ከለኹ። ካልኦት ናይ እንጀራ ጉዳይ ክኸውን ይኽእል እዩ። ኣነ ግን ኣብ ትሕቲ ስድራይ ደቂሰ ዝበልዕ ሰብ እየ። ስለዚ ኣይተቐበልዎን እዚ። ስለዚ ሕግታት ጥሒስካ። ህዝቢ ግን እንታይ ተረዲእዎ? ውፅእ ዝበለ ብዕልግና ዘለኒ ገለ ገይሩ ቀሪፅዎ እሞ ሽዑ እቲ ስዲ ቆልዓ፣ እቲ ስዲ ቆልዓ ክብለኒ ከሎ ጽልዋ ኣሕዲርለይ። ሽዑ ከይደ ፈሊለ ኣነ ኣብቲ ናይ ሙዚቃ ህይወተይ እንድሕር መፂና ግን ተላለየ ምስ ህዝቢ ጽቡቕ ገይረ ተላለየ። ኣብ ልዕሊኡ ከዓኒ ሰብ እዚ ንእሽተይ ቆልዓስ ክዕወት እንዳተጸበናዮ ሲ ኮኸብ እንዳበልዎስ ኣትሪፎሞ ኢሉ ኣብ ልዕለይ ድንጋጸ ገይሩ እዚኣ 100 ካብ 100 ዝኸሰብኩዋ እንቋዕ ኣይተዓወትኩ ተብለኒ እዚኣ እያ። ሰብ ክሳብ ሕጂ እዩ ዝድንግጸለይ ሰብ። ሽንግርዋ ብኸምዚ ሓሊፉ ብድሕሪኡ ብናትካ ደርፊ ንመጀመርታ ግዜ እንታይ ሒዝካ ኢኻ ቀሪብካ? ኣብ ምንታይ ማለት እዩ? ኣብ መድረኽ ወላ? ብሲዲ ዋላ ብዝኾነ ብሲንግል? ኣጋጣሚ ሲንግል እኳ ዕድል ኣይረኸብኩን። ትኺ ኣሌክሳንደር ዝበሃል ሓውና ትኺ ኢሉ ኣልበም ኣስሪሕኒ። ኦኬ። ንሲንግል ማለት ከምዞም ንጽል ዝርግሑ ክንዝርጋሕ ዕድል ኣይረኸብኩን። ትኺ ኢሉ ኣብ ኣልበም እያ ኣትየ። ንሳ ኸዓ ሓንቲ መዓልቲ ኣላ ትብል ኣልበም እያ። ብጠቕላላ 11 ደርፍታት ኣለዋ። ብዙሓት ንፉዓት ሙዚቀኛታት፣ ገጠምቲ፣ ዘየምቲ ተሳቲፎምላ። ኣነ እውን ሓንቲ ግጥሚ ፈይ ኣቢለ ብዓቕሚ ምስቲ ዕድመ ርኢኻ ማለት እዩ። ባይ ምስ ናብ ህዝቢ ምስታ ናይ ሽንግርዋ ምትራፍ ነዊሕ ኣይደንጎናን። 2008 ተወዲኣ ሽንግርዋ፣ 2009 ከኣ እታ ኣልበም ናብ ህዝቢ ቀሪባ ማለት እዩ። ካብተን 11 ደርፍታት ናይ ሽዑኡ ኣልበም ዘሕተምካየን እታ ኣብ ህዝቢ ብጣዕሚ ዝተሰምዐት ደርፊ ኣየነይቲ እያ ነይራ? እዚኣ ክብል ኣይክእልን እየ። ሽዑኡ ኣነ እንተ ኣነ እሞ እንታይ ኣለኒ ትብል ደርፊ ብጣዕሚ ግንንቲ ኮይና ትስምዓኒ። ኦኬ። ዶብ ሰጊራ ኣብ ሱቕ ኢላ ኣብ ፈቖዶ ዝኣተወት ግን ሕራይ በለኒ መትሓዚ ይብላ እንታ ደርፊ እቲኣ። ሕራይ በለኒ ናብኣ እንድየ ሕጂ እታ ትቕጽል ሕቶ እዩ። ሕራይ በለኒ ኣብታ ኣልበም ኣይነበረትን። ኖ፣ ኖ፣ ኣብታ ኣልበም እያ። ኣብታ ኣልበም ውሽጢ እያ ዘላ። ስለዚ ንሳ እታ ግንንቲ ገሊና ዝወፀት ክንብል ንኽእል ኢና ማለት እዩ። ሕራይ በለኒ ቅድሚ ሕጂ እውን ምስ ድምፃዊ ምሕረተኣብ ኣብ ዝገበርናዮ ቃለ መጠይቕ ገሊፅዋ ኣሎ። ኣብቲ ዜማ፣ ኣብቲ ግጥሚ ተሳቲፉ ነይሩ መስለኒ። እስኻ ደሪፍካዮ ክሳብ ናብ ጎረቤት እውን ሃገር ኢትዮጵያ እውን ዓብዪ ጽልዋ ዘሕደረት ደርፊ እያ። እንታይ ርኢ ነይረ፣ ኮንሰርት ዝገበርካዮ ኣብ መቐለ እታ ደርፊ ደሪፍካዮ ነይርካ። ብዙሕ ሰብ እዩ ዓቢዱ። እታ ደርፊ እንታይ እያ ኮይና? እንታይ ስለ ዘለዋ እያ ክሳብ ክንድዚ ሓይሊ ገይራ ብዙሕ ሰብ ፈትይዋ? እንታይ ትግምት? ኣነ ብናተይ ግምት ናይ ምሕረተኣብ ስራሓት ብጣዕሚ ጽፉፋት ስራሓት እዮም። ብስምዒት ኩሉ ግዜ ዋላ ሕጂ እውን ኣብዚ ግዜ እዚ እውን ክንሰርሕ ገለ ንኻልኦት ዝሰርሓሎም ገለ ይመጸኒ እዩ። ክሰርሖ ከሎ ብስምዒት በቃ ተዋጢሩ እዩ ዝሰርሖ ምሕረተኣብ። እሱ ይመስለኒ ሓደ ስነ ጥበበኛ ከኣ ብስምዒት እንድሕር ሰሪሑ ነቲ ሰብ ከኣ እቲ ሰብ ከኣ ፊል ይገብሮ እዩ ነቲ ስራሕ። እዚ ሓደ ብልጫ ናይ ምሕረተኣብ ይመስለኒ። ግጥምን ዜማን ናቱ እዩ። ሙዚቃ እውን ጽቡቕ እዩ ተጻዊትዎ ዜናዊ። እቲ ፍሉት ኣብኡ ዘሎ ገለ ጊታር ሑሴን ወዲ ዑስማን እዩ ተጻዊትዎ፣ ገለ ሳልሕ ዓሊ ቤይዝ ገለ። እቲ ሙዚቃ እውን ጽቡቕ እዩ፣ ሚክሲን እውን ጽቡቕ እዩ ተሰሪሑ። ኣነ ግን ብዝያዳ ሕራይ በል ንበይና ከም ደርፊ ውጽእ ኢላ በቲ ሶማሌ ክውልዕዋ ጸንሓካ፣ በቲ ጋምቤላ ወሊዖማ ጸንሑካ፣ ገለ ኣብ ኢትዮጵያ ሰንቢደ ኣነ። ተጋሩ ግደፎ፣ ተጋሩ ሽግር የብሉን፣ ትግርኛ እዩ ቋንቋኦም፣ ቅቡል እዩ፣ ዝጋነን ነገር ኣይኮነን። በቲ ኣምሓሩ ገለ መለ ግን ብኸምኡ እየ ጠንቃም ደርፊ ዝብላ፣ ኣብ ዘይትኣትዎ የብላን። ሕጂ እንታይ ኮይኑ ይስምዓኒ ኣነ ብነብሰይ፣ እታ ሕራይ በልኒ ተደጋጋሚ ኣላታ። ደሓር እቲ ትግርኛ ዝሰምዕ ሰብ ተደጋጋሚ ክውላዕ ከሎ፣ እቲ ትግርኛ ቋንቋ ዘይሰምዕ ግን፣ ዋእ፣ እንታይ እያ እዛ ደርፊ ኢሉ ክሓቶ እዩ። ብቋንቋኡ ምስ ነገሮ ሕራይ በልኒ ሲ፣ ብዝኾነ ቋንቋ ሕራይ በልኒ፣ ኩሉ ግዜ ኣፍቂሩ ዘይለመነ ሰብ የለን። እዚ ክኸውን ይኽእል ምናልባት ዘፍተዋ ኢለ ይግምት፣ ናተይ ግምት እዩ። ፖዚቲቭ ደርፊ እያ ከዓ ማለት ሲ፣ ሕራይ በልኒ። ሕራይ በልኒ። ኣብቲ ስቴጅ እቲ ህዝቢ ኩሉ ምሳኻ ይደርፍ ነይሩ፣ ይቕበለካ ነይሩ፣ ማዕረ ማዕሬኻ ደርፍ ነይሩ፣ እቲ ስምዒት ርኢኻዮ። ሕጂ ካብ ሃገርካ ወጻኢ እዩ። ከመይ ተሰሚዕካ ሽዑ? ሽዑ ብጣዕሚ እቲ ስምዒተይ ክቆጻጸሮ ኣይከኣልኩን ነይረ። ግን ሓድሽ ኣይኮነን ነይሩ ማለት ሽዑ ንዓይ ቅድሚኡ ሲ ተጋሩ ብዘለዎ መደብ፣ ኢትዮጵያውያን ከኣ ብሓፈሻ ብዘለዎ መደብ ተሳቲፈ ስለ ነበርኩ፣ ኣብ ገለ ገለ መድረኻት ገለ ሲ ኦልሬዲ ለሚደ እዮም ጸኒሐ። ደርፍታትና ፈልጥዎ፣ ደስ ኢልዎም። ኣብርሃም ኣፈወርቂ እዮም ዝብሉኻ ኩሉ ግዜ። ስለዚ ኣብኡ ኣብቲ ዓቢ መድረኽ ምዃኑ ገለ ግን ምስኦም ዓበይቲ ናይ ኢትዮጵያ ኣርቲስት እዮም ገለ፣ ኣነ ኸኣ ካብቶም ኤርትራውያን ኣርቲስት ብኣጋጣሚ ንዓይ ስለ ዝመረጹኒ ወኪለ ገለ ኣብኡ ምስታፈይ ኣባይ ኮንካ ተትፍትናስ እታ ስምዒት እንተረዳእትካ፣ ሕጂ ክገልጾ ኣይክእልን እየ እቲ ስምዒት። ከቢድ እዩ እቲ ስምዒት። ከባድ እያ። ግን ጽቡቕ ስምዒት ኮይኑ እዩ ዝስምዓኒ። ጽቡቕ ኮንሰርት ነይሩ። ሕጂ ኣብ ኢትዮጵያ ምስ ኣተኻ ዝተፈላለየ ኮንሰርትታት ሰሪሕካ ኣለኻ። ብዙሕ ኮንሰርትታት ሰሪሕካ ኣለኻ። ኮንሰርት ግን ኣብ ኢትዮጵያ ምስ ኣተኻ ኣይኮንካን ጀሚርካዮ። ኣብ ኤርትራ ከለኻ እውን ናብ ዓዲ ዓረብ ትወጽእ ነይርካ ኢኻ። ዓዲ ዓረብ። ሃገራት ዓረብ። ኣፍሪቃታት ከኣ። ኣፍሪቃታት ከኣ። ከምዚ ናይ ደርሆ። እወ፣ ኣብታ ቀረባ ሰዱኻ ነይሮም እዮም። ናብ ቀጠር ከድካ ነይርካ። ኣብ ቀጠር፣ ካብ ቀጠር ድሕሪ ምምላስካ ግን ዝኾነ ጸገማት ነይሩ። እንታይ ነይሩ እሱ? ጸገማት ቅድሚ ቀጠር ካብ ኩዌት ምስ ከድኩ እንድዩ ጸገማት ዝፍጠር። ደሓር ቀጠር ከኣ ወላ ኣነ እውን። እቲ ናይ ኩዌት እንታይ ነይሩ? ናይ ኩዌት ቅድሚ ሕጂ ተዛሪበሉ እየ። ብቲ ናይ ባንዴራ ገለ፣ ብኣያታ ሽግር ባንዴራ ኤርትራን ኢትዮጵያን ገለ ተቐራሪበን ተሳኢለ ካልእ ወላ ሓንቲ ሽግር የለን። ሓንቲ እየን ኣይሓዝኩን፣ ሓንቲ እየን ገለ። ደስ ኢልኒ፣ እንዳሰኣልክዎ ገለ፣ ደሓር ሰኣልኒ ኢለ ሓንቲ ኢትዮጵያዊት ነይራ ኣብኡ። ኣነ ኸኣ ከም ዝመስለኒ ናይቲ ቆንስል ድዩ ገለ መለ ስእሊ ኣትያትኒ ከይትኸውን ሽዑ። ኣጋጣሚ ከኣኒ ሓደ ሰብ ነይሩ፣ ከምዚ ከምዚ ገለ እንዳተባሃልና ሓሊፈያ። ኣነ ሼር ገይረ ይፈልጥ ነይ ሽዑ። ኣፕሎድ ገይሩ እሱ ኸኣ። ደሓር እዚኣ ተራእያ ሽግር መጺኡ። ምኽንያቱ ኣርቲስት ኩሉ ግዜ ጸላው እንድዩ። ወላ ሕጂ ንእሽተይ ከለኹ ኣነ ብዕድመ ድዩ ወላ ብተመኩሮ ወላ ብተፈላጥነት ገለሲ ኣዝየ ንእሽተይ ከለኹ ግን ናተይ ፎሎወርስ ተልዮምኒ 100 ከም ኣርቲስት ከኣኒ ወላ ንእሽተይ ሽም ተሃለወኒ ኣነ ሕጂ ግን ጸላዊ እየ። ንደቂ ገዛውተይ ነቶም ፈተውተይ ጥራይ ተጸልየ ከማን እዚ ዓቢ ዕንወት እዩ። ስለዚ ነቶም ኣርቲስት ከኣ ይዕምጹና እዮም። እቶም ኣብ ኤርትራ ኣብ ቁሩብ እቶም ሓይሊ ዘለዎም ሰባት ዝበሃሉ ነቲ ኣርቲስት ይዕምጹ እዮም። ነቲ ካልእ ተቐዳዳማይ ብሽክሌታ ገለ ቁሩብ ኢንተርናሽናል ስለ ዝኾኑ እሶም ዓለማት እውን ጋንታታት ስለ ዘለዎም ገለ መለ ዝኾነ ተገበሩ ከምዚ ፖለቲካ ለከ ነገር ሸፈፍ እዮም ዝብልዎም። ኣርቲስት ግን ትኸይድ ትዘውር ህዝብኻ ዘናጊዕካ ትመጽእ ትምለስ ኩላ ብጉልበት እዮም ዝኸዱኻ። ገንዘብካ ብጉልበት፣ ጉልበትካ ብጉልበት ኩሉ ነገር። ስለዚ ምስ ተመለስኩ ጋዕ ገልጠም ኮይኑ ንምንታይ ሲ እቲ ባንዴራ ኢትዮጵያን ኤርትራን ንምንታይ ዕላማ ኣብ ዘለናዮ ኩነታት እሶም ዝደልዩ፣ በሎ ደርንቆ ዳርዕሞ ንሕና ኤርትራውያን ገለ ናትና ወለዶ ግን ከምኡ ይኮነ። ወለዶና ወለዶ ሕድገት እዩ፣ ወለዶ ፍቕሪ እዩ። ብኸምኡ እየ ኣነ ደስ ኢላትኒ ክስታይ ገይራ። ድሕሪ እታ ኩዌት እያ እታ ፀገም ትመፅእ ማለት እየ። ሕዳር ናይ ኩዌት እያ እታ ኣብ ድሕሪ ቀጠር ትመፅእ ሽግር ብኩዌት ዝተበልዐት እያ። ኣብ ሃገራት ኣፍሪቃ ኣበየናይ ሃገራት ኬድካ ነርካ ሽዑ? ሃገራት ኣፍሪቃ ጁባ፣ ሳውዝ ኣፍሪካን ኣንጎላን ኣብ ሓደ ግዜ ማለት እዩ። መጀመርያ ሳውዝ ኣፍሪካ፣ ሽዑ ኣንጎላ፣ ሱዳን ከዓ ካርቱም፣ ከሰላ፣ ኣበይ ኢኻ ዝኸድኩ ካልእ እንታይ ረሲዐ? ኡጋንዳ? ዳሕራይ ኢኻ ከይድካ ኡጋንዳ? ላ፣ ኡጋንዳስ ዳሕሪ። ዳሕራይ ኢኻ ከይድካ። ሽዑ ኡጋንዳ ስቕ ኢልካ ሓለፍ እያ ነይራ ሽዑ ምሽ? ኡጋንዳ እውን ኮንሰርት ሰሪሕካ ኣለኻ? እዋ፣ ሰሪሐ ኣይስራሕ። ብዙሕ ኮንሰርት ሰሪሕካ ኣለኻ ኣብ ኣፍሪቃ፣ ኣብ ኢትዮጵያ እውን ብዙሕ ኮንሰርት ሰሪሕካ ኣለኻ። ካልእ ደርፊ ኣላ፣ ይርጋእ እንተልኪ ትብል ከዓ ናይ ሕራይ በለንስ መሓዛኣ ማለት እዩ። መሓዛኣ፣ እወ። እወ። እቲ ዜማ ምሕሪ ገይርዋ። እወ። መዓት እያ ወፂኣ? 2013 ምስ ካልኣይቲ ኣልበም እያ ወፂኣ እሳ። እወ። ቤላ ፅቡቕቲ ታሪኻዊት ደርፊ እያ እሳ። እንታይ እያ ትብል? ይርጋእ እንተልኪ? ይርጋእ እንተልኪ ነቲ ምፍልላይ፣ ተቃውሞ የብለይ ናብቲ ናትኪ ድላይ። ግና ትኽእል እዮ ዶ ዘጣዕስ ከይህሉ፣ ቅድሚ ዝኣገር ኣድቂቕካ ሕሰብሉ እያ ትብል። እታ ስራሕ ከም ስራሕ ንዓይ ኮነት እንተሰሪሓ መጀመርያ። ሓደ ደራፋይ ኣሎ፣ መብራህቱ ኣዱንያ። ኦኬ። መብሬ ንዑ እያ ተሰሪሓ። ሳሙኤል ኣልመደ ሰሪሑ ሂብዎ። ሽዑ ድሓ መብሬ ሓወይ ስለ ዝኾነ ደርፍታት ኣሎ ከም ዝሰራሕኮ እሞ ኣነ ኣልበም ኣኪለ እንዴ ምረፅ ኢሉ የምርፀኒ ነይሩ። እሳ ሕጂ ብግጥሚ ጥራይ ነይራ። ካልእ ከዓ ናፊቐ ክትብል ስራሕ ናይ ኣኪለ ነይራ። እዚኣ እውን ኣላ ዘመናዊ ናይ ኣኪለ፣ ናይ ኣክሊል ተስፋፅዮን። ክትወስዳ ትኽእል ኢኻ ምስ ኣኪለ ተረዳዲእካ ገሊሉኒ። ይርጋእ እንተልኪ እዚኣስ ትፅናሕ ገለመለ ብኸምዚ ከምዚ እየ ወሲደ እያ። ሽዑ ምሕሬ ዜማ ምስ ገበረላ ዝያዳ ኣብ ህዝቢ ተቐባልነት ረኺባ። እወ፣ ናይ ብሓቂ ጥዕምቲ፣ ጥዕምቲ። ኣብ ኣልበመይ ኣብ መወዳእታ እያ ኣትያ፣ ዝገርመካ ነገር። ኣብታ ካልኣይቲ ኣልበመይ እወ። ኣብ መወዳእታ ኣብ ውዱእ ሰዓት እያ ኣትያ። ኣይተሓሰበትን ነይራ ንክትኣቱ? ሃንደበት እያ መፅያ። እወ። ደሓር ደርፍታት መሪፅና ወዲእና ነርና፣ ተጨኒቕና ነርና ብደርፊ ምምራፅ። ኣብ መወዳእታ መፅያ ብግጥሚ ናይ ሳሙኤል ኣልመደ እያ ስለ ዝተባህለ ዘይኮነስ እታ ግጥሚ ከም ግጥሚ ምሕዘን መደንገፅ ፍኹስ ኢላ ቅልል ኢላ እወ። ኣዝያ ገላፂት እያ ግን። ብጣዕሚ። ክትሪኣ ከለኻ ደሓር ኣስፊሕካ ንሰብ ሓዳር፣ ንዝተፈላለዩ ፍቑራት ገለመለ ማዘር እያ ስፔሻል ክስታይ ገይራታ። ናይ ወዲ ልመደ ስራሕ ኣለዎ፣ ምስጢር ኣለዎ ኢላ ኣንቢባ ፅቡቕ ገይራ እዚኣ ክስራሕ ኣለዋ ኢላ ማዘር እያ ደፊኣታ ንዓ። ተሰሪሓ ኣትያ ከዓኒ ምስ ቲፎዞ እያ ተሓጓጒሳትኒ። ናይ ብሓቂ እቲ ግጥሚ ሓያል እዩ። ዜማ ከዓ ናይ ምሕረተኣብ ከዓ ናይ ብሓቂ ፍሉጥ ናይ እዩ። ምሕሬ ዜማ ከዓኒ ፍሉጥ እዩ። እወ፣ ብዙሕ ሓተታ ኣየድልዮን እዩ። ናትካ ዕድመን ናይ ኤርትራ ዕድመን ሓደ እዩ። 6 ወርሒ ተዓብየኒ እያ ኤርትራ። 6 ወርሒ ተዓብየካ ኤርትራ። እወ፣ ዓደይ መሰታ እየ። እወ፣ ዓደይ መሰታኻ። 25 ዓመት ክትገብር እንከላ ኤርትራ ብሩራዊ ኢዮቤል ይበዓል ነይሩ። ሽዑ ንስኻ ሓንቲ ደርፊ ሰሪሕካ ነርካ። ካልእ ሓርነት ኣሎ ኢልካ ነርካ። እዋ። ዋ፣ እንታይ እዩ እቲ ካልእ ሓርነት? እዚኣ ሕጂ ወላ ሓንቲ ሕቶ ርእይቶ ተድልያ ኣይኮነትን። እቲ ግጥሚ ከምዚ ናይ ኣያይ ወትካቦ ከምዚ ጥምዝማዝ ገለ ኣይኮነን፣ ግልፂ እዩ። ርዱእ ግልፂ፣ ግልፂ እቲ ዘሎ ባይታ እዩ። ኣምፅኤ ቃላት ሰርዐ፣ ነቲ ቃላት ከዓ ንዓታ እንዳሓለኹ ሪድዮ በቃ። ቅነ የብሉን። ቅነ የብሉን። እሳ እያ እታ ዘላ እያ እታ ባይታ። መን ይፅሕፍዎ እቲ ግጥሚ? እቲ ግጥሚ፣ እታ ካልእ ሓርነት ኣሎ ትብል ሓሳብ እታ ቃል ናተይ ብውሽጠይ ነበረት እያ፣ ግን ቴድሮስ ገብረ፣ ስነ ጥበባዊ ቴድሮስ ገብረ፣ ስፔሻል እሱ እዩ ህይወት ዘርእላ። ኣዎ። ምስኡ እንዳተደጋገፍና ኢና ፅሒፍናዮ እቲ ግጥሚ። ማለት ሙሉእ ናተይ ኣይኮነን፣ ወይ ሙሉእ እሱ ኣይኮነን ፅሒፍዎ፣ ግን እንዳተደጋገፍና ናይ ክልተ ሰብ ስራሕ ስለ ዝኾነት እታ ግጥሚ ቁሩብ ካብ ዘረባ ወፂኣ እያ እብል ኣነ። እታ ስራሕ ግጥሚ ቅኔ የብላን። ቅኔ የብላን። ኣነ እታ ካልእ ሓርነት ኣሎ ከም ቃል ኣምፅኤያ ገለ ገለ ደስ ዝብላኒ ሕጡባት ፅሒፈ። ናይ ቴድሮስ እውን ነይረን ገለ ሕጡባት ገለ ሰናዋሃሂድና ከም ግጥሚ ህይወት ዘርእላ እዩ ቴድሮስ ገብረ፣ ስነ ጥበባዊ ቴድሮስ ገብረ። ሕጂ ኣዲስ ኣበባ እዩ ዘሎ። ድሓር ዜማ ክገብራ ከለኹ ከዓኒ ከምዚ ባዕሉ እቲ ግጥሚ እዩ መሪሕኒ። እንዳመርሓኒ ከይዱ። መቸም ካብ ዘረባ ወፃኢ ጌርናያ፣ ደርፊ ጌርናያ። ብኖርማል ዘረባ፣ ህዝቢ ዝዛረቦ ዘረባ እዩ ኖርማል። እወ፣ ካልእ ሓርነት ኣሎ። ብፍላይ እቲ ንሕና ንሱ ዝበሃል ዘረባ ዝመፅኣሉ እዋናት ስለ ዝኾነ፣ ኣብቲ ግጥሚ ከማን ንሱ ኣትዩ ኣሎ። እቲ ንሕና ንሳ ትብሉ፣ እወ፣ ትዘሉ ዘለኹም። ተኾሬና ነይራ ኣስመራ ከለና። ናይ ብሓቂ ዓቢ ዘረባ እንዲቲ ንሕና ንሱ፣ ንሱ ንሕና። ኣብታ ደርፊ ምእታዋ ብዙሕ ሰብ ሰሚዕዎ እዩ። እቲ ከታ ካልእ ሓርነት ኣሎ። ወላ ኣብ ዝኾነ ጣውላ ብዙሕ ሰብ ንክትዕ ዘውርዳ ቃል ስለ ዝኾነት ሓቲተካ እንታይ ማለት እዩ እቲ ካልእ፣ ምክንያቱ ብዙሕ ሰብ እንታይ ዝርድኦ ኣሎ፣ በቃ ናፅነት ተረኺቡ እዩ፣ ካልእ ናፅነት ዝበሃል የለን። ዋላ ካልእ ደርፊ እውን ኣሎ፣ ካልእ ሓርነት የለን ዝብል ደርፊ ኣሎ እዩ። ካልእ ሓርነት ኣሎ ኸ ኢልካ ኸ እስኻ ኸ ትደርፍ ኣለኻ። ሕጂ እዚ ብክልተ ወገን ዝመፅእ ዘሎ ነገር እዩ። ኦኬ፣ ከምኡ እንተኾንካ እዚ እንታይ ኣሎ መሲልካ፣ ህዝቢ ኤርትራ ሲ ብገዛእ ኢዱ እዩ ካብቲ ናይ መግዛእቲ ሰንሰለት ወፂኡ። ወላ ሓደ ክሳይ ዝገበሮ የለ፣ ገለ መለ ነቲ ኣብ ባይታ ነበረ ውድብ እንዳሓገዘ እንዳደገፈ፣ ብዘይ ህዝቢ ዝተዓወተ ውድብ የለን። ኩሉ እቲ ህዝቢ ኤርትራ እዩ ደጊፉ ምፅእዎ። ክኾነለይ ኢሉ መግዛእቲ መሪርዎ እዩ እዚ ነገር ገይሩ። ድሓር ድሕሪ ናፅነት ከዓ ከም ዝተፀበየ ኣይኮነን። ክመርፅ ኣይከኣለን፣ ክምረፅ ኣይከኣለን። ኣብ ዓዱ ከም ልቡ፣ ከም ኣፍ ልቡ ነፊሑ ክዛረብ ኣይከኣለን፣ መሰል ገይሩ ገለ። ስለዚ ነዚ እውን ትትንክፍያ እታ ካልእ ሓርነት ኣሎ ሲ ህዝቢ ኤርትራ ዘይኮነን ፃምኡ። ምክንያቱ ህዝቢ ኤርትራ ከስተማቕር ኣለዎ ናፅነት። ክሳብ ሕጂስ ሓራ ኣይኮነን ዘሎ። እታ ኤርትራ ትበሃል ሃገር በቃ ኦልሬዲ ኮይና እያ። መሰላ ተሓሊላ ወፂኣ እያ ከም ሃገር። ኦኬ፣ መሬት ኣለና። ኣብቲ መሬት ንነብር ግን ንሕና ኢና። እታ ሃገር ንሕና ኢና፣ እቶም ሰባት ኢና። ስለዚ ሓርነት ናትና ኣገዳሲ ስለ ዝኾነ ካልእ ሓርነት ኣሎ ንፅበዮ። ተስፋ ንገብር ከዓ እቲ መዓልቲ። እዋ። ሕጂ እቲ ናይ እታ ሃገር ነፃ ኮይና እያ፣ እቲ ሰብ ግን ስቲል ተሓይሩ እዩ ዘሎ። ተሓይሩ ኣሎ። ስለዚ ካልእ ሓርነት ተፈንዩ ንእሽተይ። የድልየና ኣሎ። ሙሉእ ሓርነት ክኸውን ማለት እዩ። ሙሉእ ክኸውን። ሓዙልና በሉ ከዓ ትብል ከዓ ደርፊ ከዓ ኣላ ከዓ። ሓዙልና በሉ። ንሳ ኣብቲ ናይ ኮሚሽን ሰብኣዊ መሰላት ናይ ሕቡራት ሃገራት ብዛዕባ ኣብ ኤርትራ ዘሎ ግህሰት ሰብኣውነት ኣመልኪቱ ጸብጻብ ዝጸሓፈ ንደገፍ። ንደገፍ ኣብ ዝተገብረ ሰላማዊ ኣብ ዝተገብረ ሰላማዊ ሰልፊ ኢኻ ደሪፍካያ። ኣብ ኣዲስ ኣበባ ኣብ ቅድሚ ናይ ኣፍሪቃ ሕብረት እታ ደርፊ ሲ እታ ሰሪሓ ኣብ ሰላማዊ ሰልፊ ተደሪፋ ማለት እዩ። እንታይ ነይሩ እቲ ሰላማዊ ሰልፊ ሽዑ? በዓል መን ኢኹም ወፂኹም ነይርኩም? ሽዑ እቲ ሰላማዊ ሰልፊ ደገፍ ንበሃብ ነታ እንታይ እያ ትበሃል ነበረት? ናይ መርማሪት ኮሚሽን። መርማሪት ኮሚሽን ናይ ሰብኣዊ መሰላት ኣብ ውሽጢ ኤርትራ ዘሎ ሰብኣዊ ግህሰት፣ ሰብኣዊ ግህሰት ሰብኣዊ መሰላት ንዓ ንደገፍ ኢና ወፂና። ሕጂ ናይ ስምዒት ኩላትና ንገብሮ እዩ። ወላ ኣብ ኤርትራ ኮይንና ገለ እሱ እቲ ወላ ደስ ኣይብለካን እዩ። ብሰብኣውነት ዓይኒ ንሓደ ውልቀ ሰብ ከምዚ ምፂኻ ገለ መለ ስእሉ ገለ መለ ግን ስምዒት ኣሎ። ክንገብር ብዱላት ስለ ዝኾንና ስእልታት ሒዝና ገለ መለ ግን ንሓደ ውልቀ ሰብ ኣይኮነትን እታ ደርፊ። ኣብዚኣ ጌጋ ርድኢት ኣሎ ኣብቲ ናይ ሰብ፣ ግን ሰብ ከም ልቡ ክርድኦ ኢኻ ትሰርሓሉ። ንሕና ከምቲ ዝርድኦ ነቲ ህዝብና በታ ዓቕምና፣ በታ ንእሽተይ ዓቕምና ሰሪሕና ኢና ነቕርበሉ። ግን ብሓፈሽኡ ውልቀ መለኽቲ፣ ብዙሓት ውልቀ መለኽቲ እዮም ዘለዉ ዓድና። ሓደ ወዲ ጥራይ ኣይኮነን፣ በይኑ ኣይኮነን ዝዕምፅ ዘሎ፣ ብዙሓት ዓመፅቲ እዮም ዘለዉ። ስለዚ እዚኦም ከዓ ኣብ ውሽጢ ህዝቢ ኤርትራ ኣትዮም ዝተዓቕቡ ሸፋቱ እዮም። ንበይኑ ንሓደ ንገለ ዘይኮነስ ሓዙልና እቲ ሽፍታ ክትብል ከለኻ፣ ንኣብነት ክትደርፍ ከለኻ፣ ብዛዕባ ሓንቲ ጓል ትደርፍ ውዱን ታሪክ ተዘይኮይኑ፣ ሕራይ በለኒ ክትብል ከለኻ፣ ኣነ ንሓንቲ ጓል ኣይኮንኩን ዝብላ ዘለኹ። ብወገንካ ነታ ተፍቅራ፣ ብወገነይ ነታ ዘፍቅራ፣ ብወገን ሓደ ነታ ዘፍቅራ። ሓዙልና እቲ ሽፍታ ክበሃል ከሎ ከዓ ነፍሲ ወከፍ ሰብ ነቲ ኣብ ልቡ በሰላ ዝገበረሉ ዓማፂ እንዳቐረፀ ክስእሎ ይኽእል እዩ። ብሓፈሽኡ ግን ንዓመፅቲ ኣብ ውሽጢ ህዝቢ ሸፊቶም ንዘለዉ እያ ተሰሪሓ እታ ደርፊ። እዋ። ተደሪፋ መቸም ብዙሕ ሰብ ርእይዋ እዩ። ዋላ ነቲ ሽዑ ዝነበረ ሰላማዊ ሰልፊ ኣብ ጀኔቫ ዝነበረ፣ ኣብ ኒውዮርክ ከማን ነይሩ መስለኒ፣ ንዓኡ ሞራል ሂባቶ እያ ብጣዕሚ ሰብ። ብዙሓት ኤርትራውያን ስደተኛታት ኣብ ኣዲስ ኣበባ ንነብር ወፂና ሰላማዊ ሰልፊ። ሓቂ ዘረባ ይሕግዙና እዮም መንግስቲ ኢትዮጵያ እውን ሽዑ መንግስቲ ኢትዮጵያ ብሓፈሻ እቲ ናይ ስደተኛታትን ካብ ስደት ተመለስትን ኣራ ዝበሃል ከዓኒ ስደተኛታት ኢና ንሕና፣ ርኡይ እዩ፣ ዓቕሚ የብልናን ፋይናንሻል ማለት እዩ። ስፔሻሊ ኣብ ኢትዮጵያ ኮንካ ከዓኒ ይሓፅረካ እዩ ዓቕሚ። ከምዚ ሕጂ ዝወናጨፍዎ ዘለዉ ናቶም ቻነል ገይሮም ቲቪ ገለ መለ ኣይኮነን። ምክንያቱ ፓወር ዘለዎም ሰባት ስለ ዝወፁ ካብ ኤርትራ እዮም ዝወናጨፉ ዘለዉ ሕጂ። ሽዑ ግን ጠርኒፉ ክሰርሓና ዝኽእል ሰብ ስለ ዘይነበረ ኣራ ብወፃኢታት ሓግዘና ነይሩ። ከምዚ ዓይነት ስራሕ ደሊና እሞ እንታይ ክንገብር ሓፂርና ዓቕሚ ንብሎም ናይ ስቱድዮ ሽፍኑልና ልቓሕ ኢሎም እዮም ዝቡና፣ ምለሶ ኢሎምና ኣይፈልጡን እዮም። እወ ንሓትት ኢና ንሕና። ከምዚ ስርሑ ገለመለ ወላ ሓንቲ ከምኡ ዝበሃል ታሪክ የለን። ንሕና ግን ከምዚ ኣሎ መደብ ሰላማዊ ሰልፊ ክንወፅእ ደሊና። ወላ ሓደ ሓደ ግዜ እውን ሲ ብልዙብ መንገዲ ደሓን ኣይ ክሳይ ትግበሩ ኣይተብዝሖ ገለ ብሉካ እዮም እሶም። ምክንያቱ ተራዳድኡ ኣብ ጣውላ ምስ ሰበ ስልጣን ተራዳድኡሉ መንገዲ ክንፈጥረልኩም ኢና ገለ ብሉ እዮም ምሕልፎ ንሶም። ይሕግዙና እዮም። ሕጂ ነቲ ሓገዝ ናቶም ንክገልፅ እየ። እቲ ወፃኢታት ገለመለ ኩሉ እቲ ሓገዝ ገይሮምልና። እቲ ሰላማዊ ሰልፊ ክካየድ ከሎ ከዓኒ ነፍሲ ወከፍ ስደተኛ ኩሉ ዓዓቕሙ እዩ ዝገብር። ገሊኡ ባንዴራ ዘምፅእ ባንዴራ፣ ገለ ዘምፅእ ገለ፣ ማይክሮፎን ዘምፅእ ማይክሮፎን፣ ገለ ኢልካ ኣታታ ኢልካ ሽዑ እቶም ተዋሳእቲ ከመይ ካበይ መፅኦም? በዓል ፉኣድ እተን ንኣሽቱ ቆልዑ ዝበኸያ እወ፣ ገለ ዝበኸዩ ነይሮም፣ ዝተሃረሙ፣ ዝተኣሰሩ ነይሮም። ክልተ ደለይቲ ፍትሒ ቆልዑ ኣለዋ፣ ደቂ ቴድሮስ ዝበሃል ጋዜጠኛ። እወ። እ? እወ። ሙሳናን ኣስሚናን ዝበሃላ። እወ። ዝነኣሻ ደለይቲ ፍትሒ። እወ። እየን። ኣብኡ፣ ኣብቲ ካብ ዓለም ሙሉእ እውን ከይከውን መስለኒ። ርእሰንሲ ደላይ ፍትሒ ኢለን ኣነ ካብ ዘእመንዎ ሰባት እተን ዝነኣሻ። ከዓ እተን ዝጠንከራን እተን ዝሓየላን ቆልዑ። ኣብዚ ዕድመ እዚ ስቃይ ህዝበን ተረዲኤን ኣብዚ መድረክ ክወፃ ገለ መለ። እቶም ተዋሳእቲ ኩሎም ኣብ ኣዲስ ኣበባ ዝነብሩ ስደተኛታት እዮም። ስነ ጥበበኛታት እዮም ካብ ሙሉኦም እቶም ዝዋስኡ ነበሩ። ማለት ገለ ናይ ኣጋጣሚ ነገር ፍሉጣት እዮም፣ ገለ ከዓኒ ኣጋጣሚ መድረክ ረኪቦም ዘይተፈልጡ ከዓ ኣለዉ። ንፉዓት ብጣዕሚ። ግን ኣብ ኢትዮጵያ ቀሊል ዝኾነ ኤርትራዊ ኣይኮነን ዘሎ። ብፍላይ ኣብ ኣዲስ ኣበባ ብዙሕ ኣሽሓት፣ ዓሰርተታት ኣሽሓት እዩ ዘሎ። እቶም ወፂኹም ዝነበርኩም ግን ምስቲ ቁፅሪ ዝዳረግ ኣይኮነን፣ ምስቲ ፍቲ ዓዲ ዝነብር። እንታይ እዩ እቲ ፀገም ኢልካ ትሓስብ? ያው እቲ ፀገም እንታይ መሲልካ? ስምዒታውያን ሰባት ኣለዉ። ስምዒታውያን ሰባት ማለት ሲ፣ ብስምዒት ጥራይ ዝኸድዎ ነቲ እንታይ መሰደዲኦም፣ እንታይ ጠንቂ ክፈልጡ ዘይክእሉ ስደተኛታት ኣለዉ። ኩሉ ኣይኮነን። ገለገለ፣ ሞራሉ ንሓፅሮ ከምዚ ሰላማዊ ሰልፊ ምውፃእስ ከምዚ ነውሪ ገይሩ ዝወስደ ሰብ ኣሎ። ተቃወምቲ ከምዚ ኤርትራውነት ከሸጥካ። ምክንያቱ ከምኡ ገይሮም ፕሮፓጋንዳ ስለ ዝነዝሑቶም ሓደ ወገን፣ ከመይ ገይረ ኣነ እሞ ካብ ኢትዮጵያስ፣ ክድዓት እዩ። ክድዓት እዩ፣ መሳርሒ ወያነ ክኸውን ገለ። ወያነ ኣይደልን እዮም እያ። ወያነ ሰላማዊ ሰልፊ ክትገብር ገለ መለ ዕረ እንዳጣዕሞም እዮም ዝፈቕዱልና። ከምቲ ዝበልኩኻ እዩ። ዋላ ከማኔስ ብልዙብ መንገዲ ምስ መንግስትኩም ትረዳድኡሉ መንገዲ ፍጠሩ እዮም ዝብሉና። ናቶም ጉዳዮም ካልእ ሒዞም ክድዓት ኣይኮነን። እዚ ግን እቲ ናይ ብሓቂ ኤርትራዊ ተኾንካ ኣብ ጉዳይ ሃገር፣ ኣነ እቶም ወፂኦም ንሕና ንሱ ዝብሉ እፈቱ ካብቶም ዘፅቀጡ። ምክንያቱ ኣብ ውራይ ሓንቲ ሃገር እንተስ ብጌጋ ዕላማ እንተስ ብቁኑዕ ዕላማ ኢድካ ክትሕውስ ኣለካ። ከምታ ትማሊ ንዕላ ነበርና። ዓድኻ ስለ ዝኾነ። ዓድኻ እዩ። እዋ። ኮይኑ ተሪፉ። ናይ ግድን ገለ ነገር ሲ ክትብል ኣለካ። ናትካ ርእይቶስ ክህልወካ ኣለዎ። ክህልወካ ኣለዎ። ሽዑ ምስቲ ጎረባብትኻ ፍቕሪ፣ ግድን ፍቕሪ ወሳኒ ነገር እዩ። ስለዚ እዚኣ እያ እታ ቁፅሪ ተውሕዳ። ገለ ገለ ርድኢታት ከ ኣሎ። ከምዚ ተቃወምቲ ከምዚ ዝኣመሰሉ ሰባት እዮም ተቃወምቲ ዝኾኑ። ፖለቲካ ይምልከተኒ እዩ ንዓይ። ሰላማዊ ሰልፊ ጌርካ ነታ መርማሪት ኮሚሽን ደገፍካ ሂብካ ፅባሕ ንጎ ብልዙብ መንገዲ ድዩ እንተስ ከምቲ ብጎነፅ ኮፍ ኢሎሞ ዘለዉ ሓያል ፈጢሩሎም ድዩ ተኣልዮም ፅባሕ ንጎ ሃገር ክትህነፅ ኮላኸ ፖለቲካ ኢልካ ዲኻ ኢልካ ክትእክብ ማለት ድዩ? ስለዚ በዚ ነገራት ቁፅሪ ይውሕድ። ገሊኦም ከዓ ያ ወዲ ኣስመራ ሰልፊ ይወፅን ይብሉኻ። ኣለኹም ኣዕሩኽትና ኣለዉ ሕጂ። ያ ወዲ ሹቕ ሰላማዊ ሰልፊ ዘይገብር። ስለዚ፣ እቲ ምዕባለ ወይ እቲ ንቕሓት ገለስ ነብስኻ ምግላል፣ ነብስኻ ምግታእ። ፅባሕ ንጎ ኣብ ነብሱ ኣብ ገዝኡ ምስ መፀት ግን፣ ሓዉ ወይ ሓፍቱ ተኣሲሩ ምስ ሓደረ ክዛወር ከይዱ ድዩ ገለ መለ ምስ ኣሰርዎ ኣጋጣሚ ሽዑ ልዕሊኻ ተቃዋማይ ኮይኑ ይጸንሕ። ኤክስ ጽባሕ ንጎ ምስ ተፈታሕካ ምለስ። ስለዚ ስምዒታውያን ሰባት ኣለዉ፣ ገለ እውን ኣለዉ። እቲ ሕሜታት ብምንዛሕ ገለ ዋ ተቃውሞ ከምዚ እዩ፣ ናይ ኩስቶ እዩ፣ ናይ በዓል ኩስቶ እዩ ገለ መለ እንዳበልካ እውን ነቲ ቃልሲ ንምድኻም ኮነ ኢሎም ሰባት ኣለዉ። እቲ ዝበዝሐ ህዝቢ ክንድኡ ዝኣክል ቁጽሪ ጥራይ ምውፅኡ ኣዝዩ ብዙሕ ቁጽሪ እዩ ነይሩ። ብዓይኒ ሰላማዊ ሰልፊ ክረአ ከሎ ግን ትጽበዮ ግን ኣዲስ ኣበባ ዓቕላ ክጸባ ግምጥል ክብል ኢኻ ትጽበዮ። ስለዚ እቲ ቁጽሪ ምውሓዱ እቲ ስምዒታውነት እዩ፣ ነቲ ብግቡእ ዘይምርዳእ ነቲ ፖለቲካ። ነዛ ክትብላ ጎስጓስ ከድልዮ እዩ፣ እዚ ከዓ ክትነፍዑ ኣለኩም፣ ንስኹም ከዓ ጎስጉሱ ፖለቲካ እዚ ኢልኩም ኣረድእዎ ነቲ ንእሽተይ ወለዶ ነቲ መሰታና። ናይ ግድን። ንዓ ግን ደርፊ ሰሪሕካላ ኣለኻ ማለት እቲ ቴማ ማለት እዩ። ሎሚ ንሕተት። ንመሰልና። ኣዎ። ንሳ ቅድሚ እዚኣ ድያ ነይራ ዋላ ድሕሪ እዚኣ እያ እታ ደርፊ መፅያ? ቅድሚ እያ ነይራ መስለኒ። ኣንታ እቲ ግዜ ግን እቲ መልእኽቲ ንሱ እዩ። እቲ መልእኽቲ ንሱ እዩ። ያ። እወ። ሎሚ እወ። ንሕተት፣ ሎሚ ንሕተት ንመሰልና። እዛ ሓሳብ እዚኣ በዚ ኣጋጣሚ እዚ ክገልፃ ናተይ ሓሳብ ኣይኮነትን። እታ ሓሳብ ዝሓሰበቶ ኣዴና ሓርበኛ ተቃላሲት ኣላ ዶክተር ኣልጋነሽ። ማለት ንዓይ ቤተሰብ እያ ቀረባ። ግን ብዝምድና ኣይኮንና ንራኸብ። ንኤርትራውያን ኣብ ዝኣተዉ እንዳኣተወት ትሕግዝ፣ ብዙሓት ከድንቕዋ ከመስግንዋ ሰሚዐ። ሊብያ ትኸይድ፣ ኣብ ሲና ትኣቱ፣ ስናይፐር ሒዛ ገለ ማዕረ ህይወታ ወፍያ። ከምዚ ንስኻ ትገብሮ ዘለኻ ሕጂ ፈቆዶ ዓዲ ከርተት ትብል ዘለኻ ነቲ መሰልና ክትዛረበልና። ከምኡ ትመጽእ ኣዲስ ኣበባ ብውልቂ ትሕግዘና እያ። ኣብ ንሽገሮ ግዜ ኩሉ፣ ደገፋዊ ንዋታዊ ደገፍ፣ ሞራላዊ ደገፍ፣ ኣጆኹም ንፍዑ፣ ኣብዚ ጽንሑ፣ ሕጋዊ ነገር ክንፈጥረልኩም ኢና፣ ትረጋግእሉ፣ ትሰርሕሉ፣ ኣጆኹም፣ ኩሉ ግዜ ኣጆኹም ምስ በለትና እያ። ነዚ ሓሳብ እዚ፣ ሎሚ እንድሕር ንመሰሉ ዘይሓቲቱ ኤርትራዊ ጽባሕ ንግሆ ታሪኽ ክሓቶ እዩ። ብፍላይ እዚ ናትኩም ወለዶ፣ መንእሰይ ወለዶ፣ ንሕና ንዓኹም ባይታ ከነጣጥሕ ኢና ንቃለስ ዘለና። ንሕና፣ ልክዕ ከኣ ንሳ ኣብ ዝጥዕማ ዓዲ ስርሓ ሰሪሓ፣ ገንዘባ ሒዛ፣ ገለ ምቾት እያ ትነብር፣ ግን ንምቾት ኣይረኣየትን። ገንዘባ እንዳውፀት ኤርትራውያን ዝተኣስሩ፣ ሕጂ እውን ለምቅነ ብዙሓት ኤርትራውያን ኣምፅያ ኣላ ካብ ኢትዮጵያ ንጣልያን ገለ። ሕጂ እዚ ሓሳብ እዚ ምስ ኣቕረበትለይ ልበይ ተተንኪፉ። ኣነ እውን፣ ዋ፣ እዛ ደርፊ እዚኣ ብደርፊ ክትግበር ኣለዋ ምስ በለትኒ፣ ጽቡቕ ሓሳብ እዩ ተባሂልና። ከም ዝበልኩኻ ቴድሮስ፣ ስነ ጥበባዊ ቴድሮስ ገብረ፣ ከምዚ ኣላ እሞ እንታይ ንግበር ኢለዮ። ሓሳብ ተረኺበ ደሓን እየ ምጽሓፍ ኣነ። እቲ ሓሳብ ጥራይ ደንዚዙ ዘሎ ርእሰ። እታ ዜማ ከመን ሰሪሕላ ቴድሮስ? ዜማስ ባዕለይ። ባዕልኻ? ዜማ እቲ ድሕሪ ካብ ኤርትራ ምስ ወፀኹ ዜማታት ዝገብሮ ባዕለይ። ንዓይ ከዕግበኒ ዝኽእል ምስ ሬንጅ ናተይ ዝኸይድ። ያ። ቴድሮስ እውን ጽቡቕ ከቲቡ፣ ኣነ እውን ክኣትዋ ኣለዎን ዝበልክዎን ሕጡባት ሓጢበ ተሓዋዊስና። ተሓዋዊስና ሰሪሕናያ። ሽዑ ኣብቲ ክሊፕ እውን ብክሊፕ ተንቀሳቓሲ ምስሊ ንክኸውን ገለ ፊላሪ ኣሌክሲስ ዳርጋ ናይ ፍረ ሰላም ካሜራማን እዮም ዝብሉ። ንፉዕ ካሜራማን እዩ። ኣበይ ዘሎ? ኣብ ኢትዮጵያ። ኣብ ኢትዮጵያ እዩ ዘሎ። ፊላሪ ፕሮዳክሽን፣ እወ። ኦኬ። ብጣዕሚ ንፉዕ ወዲ እዩ። እሱ እውን ተሓባቢርና። ሽዑ ዶክተር ከኣ እሞ እዚኣ ደኣ ብደርፊ እንድሕር ቀሪባ ደኣ በሉ እቲ ንዋታዊ ሓገዝ ከኣ ኣነ ክገብረልኩም ኢላ ደጊፋትና። ዘመን ኣለም ሰገድ ከኣኒ ኩሉ ግዜ ብዚ ዝገብሮ ክስታይ ወላ ሓንቲ ወላ ቅርሺ እውን ሓቲትኒ ይፈልጥን እዩ። እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ።